سلام زخبركم تخطاتلتي سينما سمرم نقول كعس أجر علم بيلا بحمس رنكعتن تحساس كابز علم بموت كم استفليز في اللتيوم نحجم بقار بيلا اتنهاجرو أب حدا زسمرة تصاوتاي بزبلارستي زترا لو تحسوا إنا كنقرب لكم سنة مكتتال برازيلاوي نقول كعس أجر علم بيلا حمص أما بسمران كلتن عمتو عريفهم بيلا أب كعس أجري أب صنحلهم إسران حدن عمتات أب شحن سلسة ميت صان شمونتن صوتات شحن كلتن ميتين سمران حدن شططات مزجيبيهم نهاجرو برازيل وكيلو أب زكيرو تسعن كلتن قط مدما سبعن شوعتن شططات مزجيبهم توري تصوتاي كعس أجري سلسة جزء وانش عالم استعوتهم بحتها وتصوتاي كعس أجريهم أب شحنت شعتي ميتين حمسان شمونتن شحنت شعتي ميتين سوسان كلتن كمون أب شحنت شعتي ميتين سبعان أب استخيرو وردرات وانش على مساقروا قانتو تسليفهم مسعر سلسة سعنة وانش على زل على انكو تتصواتاي بيلم أب كل تشع عمة مهرت فيفا نايزبنا بلو تتصواتاي كبل سيموهم بيلا أب قرب عمتات بكلية ناي بروستات حمامن كساق دحر مصنح أب مسكرم كتشن عسران حدن أب ساو باولو أب زركب هوسبيتال ألبرت أنستاين متبعتو كوا تغيرلون تنبر حمامو سلازي حاشوم أمود أتغتشن عسران كلتن ناب هوسبيتال أتيوم كل جزء دم قالوا كيلم ناس كمنتو ندقفتي أبوام كاب هوسبيتال وانا وحبرتا كنا تطعن كتبهم صني حنيرام تمال حمص دم أداو صدرون فتوتون أب هوسبيتال دكيسو أب زنبر أبوام زرس بملعال كلنتنا نمسجنكام أزينا نفكر كان بيلا بسلام عرف بزبل صحف السنة زرقي حتهم እቲ ሆስፒታል ድማ ፔለ ብሰንክቲ ኣብ ዝተፈላለዩ ክፍልታት ኣካላቱ ዝተዘርአ ሕማም መንሽሮ ይመይቱ ዝብል መግለፂ ሂብሎም ናይ ፔለ ትዊተር ኣካውንት ድማ ተምሳጥን ናይ ፍቕሪ ጉዕዞን ናይቲ ሎሚ ብሰላም ዘዕረፈ ንጉስ ፔለ ዘመልክት ፍቕሪ ንዘለኣለም ፍቕሪ ዝብል ጽሑፍ ተጻሒፉ ይርአ እቲ ፔለ ተባሂሉ ጽዋዕ ኤድሰን ኣራንቶስ ዶ ናስሜንቶ ወዲ 17 ዓመትን ከሎ ብራዚል ኣብቲ ብ1958 ኣብ ሽወደን ዝተኻየደን ውድድር ዋንጫ ዓለም ንኽትዕወት ዓብ ኣበርክቶ ብምክያድ ናይ ዓለም ኮኸብ ክኸውን በቂዑ ብኸምኡ ድማ ኣብ መስመር ምክፍፋል ክስለፍ ጀመረ ኣብ ግጥም ፍጻመ ኣብ ልዕሊ ወይለስ ሓንቲ ሸቶ ብምዝጋብ ሃገሩ ሓደ ባዶ ንኽትዕወት ኣብቅዓም ኣብ ግጥም ፍርቂ ፍጻመ ድማ ኣንጻር ፈረንሳ ሃትሪክ ሰሪሑ እቲ ሓሙሽተ ብክልተ ንሰሳዕረት አንጋሪት ሃገር ድማ ፔለም ክልተ ሸቶ ኣመዝጊቡ ሃገር ዋንጫ ክትጭብጥ ልዑል ኣበርክቶ ገይሩ ፔለ ኣብ 1363 ግጥማት 1281 ሸቶታት ብምዝጋቡ ን14 ግዜ ኣብ ጸወታ ዋንጫ ዓለም ተሰሊፉ 12 ሸቶ ብምዝጋብ ኣብ ዓመተ 1959 ጥራይ 126 ሸቶታት ብምዝጋቡን 3 ግዜ ኣብ ጸወታ ዋንጫ ዓለም ስዒሩ ነታ ጽዋዕ ብምልዓሎን ብፍሉይ ይግለጽ بيلا أب صوتا وانش عالم كمستافو كلتا عمت غنام ودا 15 عمت كله مسغانتو سانتوس تسلفهم أب لغانتا كورنتوس دا سانتو أندريم شوعات بحارب زخنو وصي تعويتهم ولو سانتوس حدا غزي أب لعل الشح صوتات كم تسلف انت غلصهم أب لعل 19 عمتات ناي صوتا غعزوم بزح غزي أنصارتن لعل تفلط نزلوا نا يوروبا غانتاتات تغاطيمهم 643 شوتو زمزغبه ناي مجمرتا سبينيروم أوانش عالم شحنت شعتي ميتين سوسان كلتن أبت جزيم ودعسان حدن عمز زنبر بيلا أما خفت صوتا اتوردر نمكسيكو خلت بادو أب سعرلهم زدن قط امبولت شوتو أمز جيبهم انتو خونا أبت زغط لقط امسل السوغد قانتو أوصان صوتا كتقات امن سعيرا وانش اختعتر انكلا مستم تطابق اتخوينو تعذيبوام بيلا نوانش عالم سلسة جزي بمجباتو كم تمثاليت بلوسة صواتاي كوعس سجري وزرقام دعرتي قانتا إنجليز وانش أزعترت لوردر شحنت شعتي 266 أب شحنت شعتي 270 أب استقورة قطم دقانتا طليان 4 بحارب مسعر ناي مغفت الشوطو أمز قبام اتي أب أفلبي حلقة قانتا نبر إنجليزاوي بوبي مور زنبع ورد قانتو نيلتون سانتوس نقدر نغاك لتقوطا بيل بأنكوريز قلتصوم أب نيوير كوسموس أب زنبر الأوان أب غوني جرمناوي ورتز أواتاي كوعس سجري فرانس بيكن باور تعواتي وانش عالم شحنت شعتي 270 كارلوس ألبرتون بمخان دمام مسقانتو زنبر وعلي زازيموم أب موزيكا بيتهوفنن كالن اللوم أب كوعس سجري دما بيلن كالن اللوم كبل بوبي مور بخلت عامة مهرة تزاري ونيروم BBC سبورت أب كتشن عسران أب زكيرو مصنعتي بيلم كاب ليونيل ميسي كريستيانو رونالدو دياغو مارادونا يوهان كروفن اتزعابين زل على دمص زرخبن تصواتاي نيروم
ጋዜጠኛ ቢቢሲ ስፖርት ፊልም ማኩንቲ ሓደ ሊቅ ጅግና ዋንጫ ዓለም ዓለማዊ ኮኸብ ክብል ገሊጽዎም ብ1970 ኣብ ሜክሲኮ ሲቲ ዋንጫ ዓለም ድሕሪ ምዕታሩ ደገፍቱ ተሸኪሞም ከለው እተርኢ ካናቴራ ኣልቦ ፔለ ኣብ ተዘክሮ ህዝቢ ዓለም ሰፊራ ኣላ ምስ ዛህብቲ ስእሊ ድማ ምስ ሓለቓ ጋንታ እንግሊዝ ቦቢ ሞር ዝተሰኣለ ስእሊ እውን ኣካል እቲ ታሪኽ እያ ብራዚል ኣብ ጓዳላጃራ ሓደ ባሮ ምስ ተዓወተት ዝተላዕለት ናይ ምክብባር ምልክት እያ ንዕዑን ዕብየቱን ተፈጥሮኣዊ ጸጋን ጽባቐን ኩዕሶ እግሪ መሳጢ ክገብሮ ምኽኣል እዩ ዝልካዕ ፔለ ኣብቲ ኣብ ሳኦ ፓውሎ ዝርከብ ሆስፒታል ኣልበርት ኣንስታይን ከም ዝዓረፈ ሰምዑ ደገፍቱ ኣብ ኣፍ ደገ እቲ ሆስፒታል ክትኣኻኸቡ ጀሚሮም ዝበዝሑ ፔለ ዝብል ዝተጻሕፈ ቁጽሪ 10 ማለት ተኸዲኖም ነይሮም ኣብ ኣፍ ደገ እቲ ሆስፒታል ድማ ኣብ ዓቢ ባነር ፔለ ዘለኣለማዊ ንጉስ ዝብል ጽሑፍ ተንጠልጢሉ ይርአ ፔለ ኣብ ሆስፒታል ክፍሊ ጽኑዕ ምክትታል ኣብ ዘድልዮም ሕሙማት ምህላው ምስ ተፈልጠ ብዙሓት ክመወት ከም ዝኽእል ግምታቶም ክህቡ ጸኒሖም እዮም እንተኾነ ነታ መዓልቲ ብስግኣት እዮም ክጽበይዋ ጸኒሖም ኣብ ዝሓለፈ ቀረባት ሰሙናት ጓሉ ንፔለ ዝኾነት ኬሊ ንደገፍቲ ኩነታት ፔለ ብኢንስታግራም ክትሕብር ቀንያ ሕልፈቱ ዝገልጽ ዜና ምስ ሰምዐ ዋላ ሰብ ክጽበዩ እንተጸንሐ መላእ ብራዚል ናብ ከቢድ ሓዘን ኣትያ ኢልካ ክግለጽ ይከኣል እዩ ፔለ ብሰንኪ ሕማም መንሽሮ ብዙሕ ክፋላት ውሽጣዊ ኣካላቱ ካብ ስራሕ ወፃኢ ስለ ዝኾነ ክመውት ከም ዝኽኣለ እቲ ክእልየሉ ጸንሐ ሆስፒታል ኣብ ዘውፅኦ መግለጺ ገሊጹ እቲ ሆስፒታል ንፔለ ንፈትዎ ንጉስ ኩዕሶ እግሪ ብምግላጽ ንኹሎም ፈተውትን ስድራ ቤቱን ምጽናዕ ተመንዩ ፔለ ካብ ኩሎም ተጻወቲ እዚ ዓለም እቲ ዝበዝሕ ዓወታት ዝተጎናጸፈ ተጻዋታ እዩ ሕልፈቱ ኣብ ዓለም ንዝርከቡ ኩሎም ደገፍቱ ኣቓዚን እዩ ንብራዚላውያን ድማ ብዝያዳ ጽባሕ ሰንበት ቃለ መሓላ ዝፍጽም ፕሬዚደንት ብራዚል ሉዊስ ኢኒዮስ ሉላ ዳ ሲልቫ ብትዊተር ኣብ ዘሕለፈ መልእኽቲ ፔለ እናተጻወተ እንከሎ ክርእዮ ዕድል ከም ዝረኸበ ብምሕባር ናይ ፔለ ኣጻውታ ጸወታ ካብ ክትብሎ ምርኢት ክትብሎ ይቐልል ኢሉ ብምስዓብ ከም ፔለ ገይሮም ንሽም ሃገርና ዘስመዩን ዘወቀቡን ተጻወቲ ኣዝዮም ውሕዳት እዮም ድሕሪ ምባል ንፔለ ዝተከ ቁጽሪ 10 ተጻዋታይ ከም ዘየለ ገሊጹ ንኹሉ ብራዚላዊ ፔለ ማለት ካልእ ነገር እዩ እቶም ዓበይቲ ወለዶታት ንፔለ ብተጻዋታይ ይገልጽዎም እቶም ንኣሽቱ ወለዶታት ድማ ብዝነበሮ ክእለት ኩዕሶ እግሪ ይዝክርዎም ልዕሊ ኩሉ ግን ክልቲኦም ወለዶታት ፔለ ነዛ ጉብለል ኩዕሶ እግሪ ዝኾነት ብራዚል ሓድነታ ኣብ ምድልዳል ብዝገበሮ ጻዕርዮም ዝዝክርዎን ክዝክርዎ ክነብሩን ብራዚል ክትለዓለን ከላ ኩዕሶ እግሪ ክለዓል ናይ ግድን እዩ ኣብ እዋን ዋንጫ ዓለም ብራዚላውያን ጸወታ ሃገራዊት ጋንቶም መታን ክርእዩ ንኹሎም እዩ ናይ ስራሕ ዕረፍቲ ዝውሃቦም ፔለ እውን ኣብ ዓራት ኮይኑ ነታ ኣብ ቀጠር ተሳተፍ ዝነበረት ሃገራዊት ጋንታ ብራዚል ብናይ ቪድዮ መልእኽቲ ሰናይ ምንየቱ ብምግላጽ ነተጻወቲ ኣተባቢዕዎም ነይሩ ሞቱ እቲ 3 ግዜ ዝተዓወተሉ ዋንጫ ዓለም ሃፉ ከይሃፈፈን ከሎ ምዃኑ ድማ ዝያዳ ተዘካርን ልቢ ዝስንክፍን ይገብሮ ኣብ ዝሓለፈ ሰሙናት ኩነታት ጥዕና ፔለ ካብ መዓልቲ ናብ መዓልቲ እናንቆልቆለ ይመጽእ ብምህላው ዝፈለጡ ብራዚላውያን ከብዶም ሓቒፎም እዮም ቀንዮም ንፔለ ዋላ እቶም ናይ ኩዕሶ እግሪ እንዶ ዘይብሎም ሰባት እውን ፔለ ንጉስ ኩዕሶ እግሪ ምዃኑ እዮም ዝምስክሩ ፔለ ንዕድመ ናይ ውፃእ ክለባት ተሓሲሙ ምስ ብራዚላዊት ክለብ ሳንቶስ ንብዙሕ ዓመታት ብምጽዋቱ ልዕሊ ብራዚላውያን ተጻወቲ ብራዚል ካብ ዘብሎ ሓደ ረቑሕ እዩ ግዳ ሓቂ ፕሬዚደንት ብራዚል ዝነበረ ጃንዮ ካርዶስ እውን ኣብ 1961 ሃገራዊ ሃብቲ ዝብል ሽልማት ንፔለ ብምሃብ ናብ ካልእ ናይ ውፃእ ክለባት ብሰደድ ወይ ብመሸጣ ከም ዘይከይድ እናተዋዝየ ገሊጹሉ ነይሩ ስለዚ ፔለ ንብራዚላውያን ምንጭ ክብሮምን ሃገራዊ ሓበኖምን ዝኾነ ሓወልቲ እዩ ነይሩ ኣብቲ ዓሌታውነትን ምክፍፋል ደርብታትን ዓብሊሉ ዝረኣየላ ብራዚል እቲ ካብ ጸለምትን ድኻታትን ስድራ ዝመጸ ፔለ ምርኣያ ጻዕርን ዓወትን ኮይኑ እውን ይጥቀስ እዩ ንዓሌታውነት ከም ኣርእስቲ ክዛረበሉ ኣይስማዕን እዩ እንተተዛረበ እውን ውሕድ እዩ ዝዛረብ ፔለ ሓንቲ ጸቐይጡን ደጋጊሙን ዝዛረበላ ነጥቢ ኩዕሶ እግሪ ሃገራውን ህዝባውን ሓድነት ኣብ ምድልዳል ቀንዲ ስለ ዝኾነ ዋላ ነቶም ድኻታት ኩሉ ዓይነታት ዕድላት ክወሃቦም ከም ዘለዎ ኣትሪሩ ይማጎት ነይሩ ፔለ ኣብ ጉዳይ ፖለቲካ ኢዱን ቃሉን ከይሓወሰ ይሓሊፉ ዘለዎ ጽልዋ ተጠቒሙ ኣብ ብራዚል ፖለቲካዊ ምትዕራይ ክግበር ድምፁ ዘይምስምዑ ዘሓሚዎ ሰባት ክህልው እንከለዉ ኣብ ፖለቲካ ዝኾነ ዓይነት መርገፂ ዘይምውሳድ ግን ብኩሎም ከም ዝፍቶን ኣብ ሜዳን ኣብ ደገን ንጉስ ኩዕሶ እግሪ ተባሂሉ ከም ዝግለጽን ገይርዎ እዩ እቲ ኣብ ታሪክ ኩዕሶ እግሪ ታሪኹ ብወርቂ ቀለም ዘጸሓፈ ፔለ ዓሪፉ እንተኾነ ዛንቱ ንዘለኣለም ክዝከር ክነብር እዩ ብፍላይ ድማ ብብራዚላውያን እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንፍጽም ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም